ዝኸበርኩም ኣሕዋት ዝኸበርክን ኣሓት ሎሚ ሓዲث መበል 8 ማለት ሻሙናይ ሓዲث ኣብ 40 ኣነወውያ ክንኣቱ ኢና ደጊም ክሳብ ሕጂ 7 ኣሓዲث ተንቲናን ሸሪሕና ነርና ሎሚ እንሻ ኣላه ኣብ ሻሙናይ ሓዲث ክንኣቱ ኢና እንሻ ላ ዝደርስና እዚ ንኩላህና ጠቃምን ኩላህና ድማ ከዋን ንክኸውን ዱዓ እገብር ናይ ሎሚ ሓዲث ሓዲث ዓን እብን ዑመር ረضي الله عنهማ أن رسول الله صلى الله عليه وسلم قال أمرت أن أقاتل الناس حتى يشهدوا أن لا إله إلا الله وأن محمد رسول الله ويقيموا الصلاة ويؤتوا الزكاة فإذا فعلوا ذلك عصموا مني دماءهم وأموالهم إلا بحق الإسلام وحسابهم على الله تعالى رواه البخاري ومسلم إذا حديث ذي ابن عمر كان النبي صلى الله عليه وسلم سمع حديث مالته النبي صلى الله عليه وسلم أبز حديث ذي بحر ل جرلت مجمل نقلت نت أخرنا أميرت أن أقاتل الناس ملت الله سبحانه وتعالى لنبينا محمد صلى الله عليه وسلم كم أمسل تأزاز أما حلالفلم نس ك أنرتم كحت ملت كسع م مشركين م زيآمنوا ዝኣምኑ ኣንሽሃዱ ኣን ላ ኢላሃ ኢላ ላህ ወኣና ሙሓመዳ ረሱሉ ላህ ዝብሉ ኣንፃሮም ክቃለሱ ክዋግኡ ከም ዘለዎም ከምኡ ውን ክሳዕ ሰላት ዝሰግዱን ዘካት ዘወፍዩን እንተ ደኣ እዚ ፈፂሞም ደሞምን ገንዘቦምን ማሎምን ሕልው እዩ ብቻ በቲ እስልምና ዝኣዘዞ ጥራይ እንተዘይኮይኑ ወሒሳብሁም ዓላ ላሂ ተዓላ ካብኡ ዝተረፈ الله سبحانه وتعالى أيو زحاسبهم الله سبحانه وتعالى أيو زقوطاطرهم إلهم النبي صلى الله عليه وسلم إن شاء الله هذا حديث زي بسفح زبالة تنتنا خنتنتنا إنا مخنياته هذا حديث زي عبت رقم زحازل حديث سلا زقوني كافتي كندتات سناي سلمنان كافتي مسرتات سلمنانون زحازل بقندو تي ተውሒድ ላህ ስብሓን ወተዓላ ሓደነት ኣላ ስብሓን ወተዓላ ናይ ጉዳይ ሰላትን ጉዳይ ዘካትን ከምኡውን ናይ ጉዳይ ጅሃድ ፊ ሰቢልላህ ዝሓዘ ስለ ዝኾነ እዚ ኩሉ ነጥብታት እዚ ኣብ እስልምና ኣገዳሲ ጉዳያት ስለ ዝኾነ ነዚ ሓዲስ እዚ ልኢማም ነወዊ ካብተን ኣርበዓ ምሩፃት ሓዲስ ገይሩ ዘቕረበን ኣብ እዚ መፅሓፍ እዚ ኣብ 40 ነወውያ ንረኽቦ ማለት እዩ النبي صلى الله عليه وسلم أمرت خبل كله تأزيز أبدول زله طبعا النبي صلى الله عليه وسلم من يزززم ودسب زخون ودسب فطورا يكون زززم انت لا تزازهم كاب الله سبحانه وتعالى أيهم تقبلوا أمرت أن أقاتل الناس فالله سبحانه وتعالى أزيز ومالته كما قال الله سبحانه وتعالى كتب عليكم القتال وهو كره لكم جزاء رسو እቲ ጅሃድ እቲ ኩናት ንገዛእ ርእሱ ኣላ ስብሓን ወተዓላ ዋጅብ ወይ ግዴታ ገይርዎ እዩ ልክዕ ኩቲበ ዓለይኩም ስያም ከምቲ ስያም ፈርዲ ዝኾነ ኩናት ቂታል ቃልሲ እውን ኣላ ስብሓን ወተዓላ ምእንቲ ሓለዋ እስልምናን ምእንቲ ሓለዋ ነዚ ሒዝካያ ዘለኻ ዲን እቲ ኣሚንካሉ ዘለኻ ዲን ንዕኡ ድማ ኣብ ኩሉ ቦታ ንምብፃሕ ንምዝርጋሕ ኢልካ እትገብሮ ቃልሲ እዚ ጅሃድ ይስመ ኣላ ስብሓን ወተዓላ ኩትበ ዓለይኩም ልቅታሉ ወሁወ ኩርሁ ለኩም ወዓሳ አን ተክረሁ ሸይአ ወሁወ ኸይሩ ለኩም ወዓሳ አን ትሕቡ ሸይአ ወሁወ ሸሩ ለኩም ወላሁ የዕለሙ ወአንቱም ላ ተዕለሙን ላ ስብሓን ወተዓላ እቲ ኩናት ንገዛእ ርእሱ
ፍሉእ እንከሎ ወዲ ሰብ ናይ ፈትዎን እዩ ግን ምናልባሽ ገለገለ ነገራት ስኻ ዘይትፈትዎ ትኸውን ግን ኣብ መጨረሻ ንዓኻ መሐጎስን ንዓኻ ዕረፍትን ይኸውን ኣብ ኣዱንያ ኮይኑ ኣብ ኣኼራ ኮይኑ ንዓኻ ፅቡቕ ደስታን ፅቡቕ ረኽባን ትረኽበሉ ይኸውን ስለዚ ኣላ ስብሓን ወተዓላ ኣብ መጨረሻ ዝኣያ እዚኣ والله يعلم وأنتم لا تعلمون إلنا مالت مالت سخوم تفلطوا نقر يبلكم الله سبحانه وتعالى ترأي زفلت إذن تغمنا قد أتنان الله سبحانه وتعالى ترأي زفلت أب جهاد زلو تغمن قد أتنون الله سبحانه وتعالى أي زفلطوا هو مقتلت اللو موتا اللو قن إذي مقتلت إذي موتا ፋይዳ ኣለዎ ኣላ ስብሓን ወተዓላ እውን ክእዝዞ ከሎ ንሕክማ እዩ ኣዚዝዎ ማለት እዩ ምክንያቱ ሓለዋ ንነፍስኻን ሓለዋ ነቲ ተኣምነሉ ኣላህን ስለ ዝኾነ ነቲ ዲንካ ክትሕሉ እዚ ኩሉ ጥቕምታት ኣብ ኣዱንያ ኣብ ኣኼራ ድማ እንተ ደኣ ወላ እውን እንተ ደኣ ኣብዚ ምክልኻል እዚ ኣብዚ ቃልሲ እዚ እንተ ደኣ ሞትካ ሸሂድ ስለ ዝኾንካ እቲ ዝፀንሓካ ናይ ጥቕሚ ማለት ዝፀንሓካ ኣብ ኣኼራ ፋይዳ ቀሊል ኣይኮነን ስለዚ እንታይ ይኸውን ማለት እዩ ኣጅሪ ትረኽበሉን ጀና እተዓተወሉን ማለት እዩ ፈላ ስብሓን ወተዓላ ኣብዛ ኣያ እዚኣ ኣብዛ ሓዲስ እዚኣ ከምኡ ውን ኣፍታ ዝቐረአናየ ኣያ እቲ ቂታል ዝበሃል እቲ ኩናት ወይ ከዓ ጅሃድ ዝበሃል ዋጅብ ከም ዝገበሮ ምክንያቱ እዚ እስልምና እዚ እዚ እምነት እዚ ፀላእቲ ኣለዎ እዞም ፀላእቲ ድማ ፍፁም ኣይደቅሱን እዮም እንታይ ደኣ ነዚ እስልምና እዚ መጀመርያ ነቢ صለ ላሁ ለ ወሰለም ክለኣኹም ከለዉ ፅርኢ ኣይጀመሩን እንታይ ደኣ እቶም ህብረተሰብ ዓረብ ሙሽርኪን ኣብ መካ ዝነበሩ ንነቢ صለ ላሁ ለ ሰለም ከምኡውን ነቶም ሰዓብቶም እና ኣዋረዱን እና ጨፍጨፉን ነቢ صለ ላሁ ለ ወሰለም ብትዕግስትን ብሰብርን 13 ዓመት ዳዕዋ ኣካይዶም እቲ ፅልእን ተፃባእትነትን እቲ ማህረምትን መቕተልትን ግን መን እዮም ጀሚሮሞ እንተደኣ ኢልና እቶም ሙሽርኪን እዮም ጀሚሮሞ ማለት እዩ ስለዚ ከምዚ ዝኣመሰለ ተፀባእትነት ስለ ዘሎ እቲ ኣላ ስብሓን ወተዓላ ድማ ግዴታ ንዕኦም ምልጋስን ንዕኦም ምምክልኻልን ከምኡ ውን እቲ እምነት እስልምና ውን ምእንቲ ክልዕልን ኣብ ኩሉ ውን ምእንቲ ንክበፅሕ እቶም ዘይሰምዑ ንክሰምዑ ሓቀኛ ዲን ከም ዘሎ ሓቀኛ ሃይማኖት ከም ዘሎ ንክፈልጡ ድማ እዚ እዩ ኣላ ስብሓን ወተዓላ ኣዚዝዎ ጠብዓ ኣብዛ ሓዲፍ እዚኣ እንተ ዳ ርእና ነቢ صለ ላሁ ለ ወሰለም ቃል ኦሚርቱ ኣን ኡቃትለ ናሳ ጠብዓ ኡቃትለ ናሳ ንኩሉ ዓብለለ እዩ ግን ዑለማ ክፍስርዋ ከሎ እዚኣ ቀንዲ ንመን እያ ትጠቅስ ማለት እዩ ነቶም ሙሽርኪን ብሕልፊ ኣብ ሃገር ዓረብ ዝነበሩ ሙሽርኪን ከምኡውን ካልኦት ሙሽርኪን ብጀካ እስልምና ስለዘይ ቅቡል ስለ ዘይኮነ ካብኦም ኣላ ስብሓን ወተዓላ ንዕኦም ክንዋግኦም ከም ዘለና ኣዚዙና ማለት እዩ ግን እዚ ክበሃል እንከሎ እውን ክንርዳእ ኣለና ማለት እዩ ንገዛ ርእሶም እቶም ሙሽርኪን እውን ተጓይኻ መጀመርያ ኮንካ ንትዋግኦም እንታይ ደኣ መጀመርያ ዳዕዋ ክትገብረሎም ኣለካ እቲ ዲን ክተፍልጦም ኣለካ እንተደኣ ሕራይ ኢሎም ምቕባል ጀሚሮም ዳዕዋ ክትገብር እተ ገዲፎምኻ ብሰላም ክተብፅሖ እተ ክኢልካ ፅቡቕ እንተደኣ ግን ነዚ ዳዕዋ ናካ ክዓግቱ ብሓይሊ እተ ደው ክብሉ ጀሚሮም ንስኻ እውን ከምቲ ንሶም ብሓይሊ ዝዓግቱካ ዘለዉ ብሓይሊ ድማ ተጠቀም ማለት እዩ ጠብዓ ዑለማ እብሉ ካብዛ ሓዲት እዚኣ እውን እንተ ርኢና በቲ ኣብ ቁርን ዘሎን ኣብቲ ሱና ነቢን እንተ ርኢና ኣህለ ልኪታብ ማለት ክርስትያን ኮይኖም ወይ እውን ኣይሁዳውያን ኮይኖም ወይ ከዓ ንዕኦም ዝመስሉ ኣህለ ልኪታብ ዝመስሉ ከም በዓል መጁስ ፊህም ሱነት ኣህል ልኪታብ ዝበለና እነቢ ስለ ላሁ ለ ወሰለም ከምቶም ሙሽርኪን ኣይኮኑን እንታይ ደኣ እሶም ምርጫ ኣለዎም ማለት እዩ ቀዳማይ ነገር ንዕኦም ዳዕዋ ክገብረሎም ማለት እዩ ዳዕዋ ጌርካሎም እንተ ደኣ እስልምናኣትዮም ፅቡቕ ተዘየሎ ድማኒ ካብኡ ንንዮ ንሕና ሳይ ንደልዮ ኢና ክንዋጋእኩም ኢና እንተ ደኣ ኢሎም ክትዋግኦም ውን ይፍቀድ ማለት እዩ እንተ ደኣ እውን ብሰላም ንሕናስ ብሳኹም ብሰላም ንነብር ወይ ከዓ ሰላም ክንፈጥር እንተ ኢና ኢሎም ኮይኖም ኣብ መንጎኻን ኣብ መንጎኦምን ስምምዕ ተገይሩ እንተ ደኣ ንስኻ እቲ ሃገር እስልምና ኣብ ትሕቲኡ ሓቂፍዎም ክነብር እንተ ደኣ ኮይኑ ጅዝያ ዝበሃል ኣሎ ዓመታዊ ክፍሊት ክልክከፍሉ ኣለዎም ማለት እዩ ስለዚ ኣብቲ ሃይማኖቶም እናቐፀሉ
በቲ ሃይማኖቶም ክኸዱ ይኽእሉ ማለት እዩ። ግን እታ ሃገር መንግስቲ እስልምና ስለ ዝኾነት ብእስልምና ትምራሕ ስለ ዝኾነት ኣብ ክንዲ እቲ ዝግበረሎም ሓለዋን ኣብ ክንዲ እቲ ዝግበረሎም ዝወሃብዎን ልክዕ ከምቲ ዝኾነ ሰብ እስላማይ ብወገኑ ዘካት ክኸፍል ክግደድ እንከሎ እሶም ድማ ዝኸፍልዎ ክፍሊት ኣለዎም ማለት እዩ። እሱ ከዓ እንተ ደኣ እታ ሃገር እስልምና ትሕልዎምን ካብ ፀላእቲ ትከላኸለሎምን ኮይና ማለት እዩ። እዘን ሙሽርኪን እንተ ደኣ ኮይኖም ካልእ ውሳን ኣለዎም፣ ኣህሊ ክታብ እንተ ደኣ ኮይኖም ውን ካልእ ውሳን ኣለዎም ማለት እዩ። فالله ስብሓنه و እቲ ቀንዲ ኣብዛ ሓዲث ዘሎ ድማ ንመን ዘርኢ ይብሉ ነቶም ሙሽርኪን ዘርኢ እዩ። ምክንያቱ ካብቶም ሙሽርኪን ብጀካ እስልምና ካልእ ኣይቀበልን እዩ ማለት እዩ። ግን እቶም ኣህል ክታብ ተ ኮይኖም ብሃይማኖቶም ክቕፅሉ ከም ዝኽእሉ እዛ ሓዲث እዚኣ ኮይኑ እቲ ኣብ ሱና ነቢ ፀንሓና ካልእ መርትዖታት ውን የረጋገፅ ማለት እዩ። መጀመርያ እዛ ሓዲث እዚኣ ትብል أمرت أن أقاتل الناس حتى يشهدوا أن لا إله إلا الله وأن محمدا رسول الله معلت في شهادة أن لا إله إلا الله وأن محمدا رسول الله كب مقتلتي كم زدحن كم زناقف يرئ الله معلت مخنياته أب جزية جهاد أنها تفتصم كله انت دارينا أسامة بن زيد أب وشتو قنات أنها تخايدا كله ንሱን ሓደ ካብቶም ካሓትን ካብቶም ሙሽርክንን ብሴፍ እና ተሃራረቡ ከለዉ ኣብ መጨረሻ ኡሳማ ብን ዘይድ ምስተዓወተሉ ሞ ከዓ በታ ሴፍ ገይሩ ካሃርሞ ምስ ቀረበ እንታይ ይገብር ማለት እዩ? እዚ ሰብ እዚ ላኢላሃ ኢለላ ኢሉ ኣብ ከዓ ኣሽሃዱ ኣን ላኢላሃ ኢለላ ይብል ማለት እዩ። ኡሳማ ብን ዘይድ ኣብኡ ከሎ እታ ሓፋ ቢልዋ ነበረ ሴፍ ኣውሪዱ ነዚ ይቐትሎ ማለት እዩ። ኣብ መጨረሻ ናብ ነቢ ስለ ላሁ ለ ወሰለም መፅኡ ከምዝን ከምዝን ተረኺቡ ይብሎ ማለት እዩ። ፈነቢ ስለ ላሁ ለ ወሰለም እዚ ምስ ሰምዑ ብጣዕሚ ነዚ ነገር እዚ ደስ ኣይበሎምን ማለት እዩ። ከመይ ጌርካ እዚ ሰብ እዚ ኣሽሃዱ ኣን ላኢላሃ ኢለላህ እናበለ ከሎ ትቆትሎ እሞ እዚ ሰብ እዚ ኣስላማይ እንከሎ ካላስ ኢዱ ሂቡ ማለት እዩ፣ ምሳኻ ኮይኑ ማለት እዩ። ስለዚ ደሙን ማሉን ንክትሃርሞን ንክትቆትሎን ክትወስደሉን ብሕጊ ኩልኩል እዩ። ስለዚ ስለምንታይ እዚኣ ጌርካ ኢሎም እነቢ ስለ ላሁ ለ ሰለም ብጣዕሚ ገሲፀሞ ማለት እዩ ንመን ኡሳማ ብን ዘይድ። ኡሳማ እንታይ ኢሉ መሊሱ ያ ረሱላላ እዚ ሰብ እዚ ናይ ብሓቂ ኣሚኑ ይኮነን እንታይ ደኣ ካብ መቕተልቲ ነፍሱ ንኸድሕን ኢሉ እዩ እዛ ቃል እዚኣ ዝበላ። ምክንያቱ እተ ኣሽሃዱ ኣን ላኢላሃ ኢለላ ኢሉ ከምዘይቅተል ስለ ዝፈለጠ ንነፍሱ ንኸድሕን ዳኣ እምበር ናይ ብሓቂ ኣሚኑ ኣይኮነን ኢሉ መሊሱ ማለት እዩ። እነቢ ስለ ላሁ ለ ሰለም ግን ኣሸቐብታ ዓን ቀልቢ እንታይ ኣፍጡካ ኣብ ልቡ ዘሎ ከመይ ጌርካ ፈሊጥካዮ እዚ ነገር እዚ ዝፍለጥ ኣይኮነን ብምንታይ ቃልካ ዝስማዕ ድኣ እምበር ኣብ ልቡ ወዲ ሰብ ናይ ብሓቂ እምነት ኣለዎን የብሉን ሲ ከመይ ጌርካ ንስኻ እዝን እዩ ሓሲቡ ከምዚ ሓሲቡ ትብል ኢሎም እነቢ ስለ ላሁ ለ ወሰለም ቃል ተቐበሉን። በል እንደገና ደጋጊሞም ከይፈ ተስናዑ ላኢላሃ ኢለላ ዮውመን ቅያማ ብዮውመን ቅያማ ፅባሕ እንተ ደኣ እዚ ሰብ እዚ በፂኡ ኣነ ላኢላሃ ኢለላ እናበልኩ ከለኹ እዚ ሰብ እዚ ቀቲሉኒ ኢደ ሂበን ከለኹ ኣስተስሊመ ከለኹ ናብ እስልምና ኣትየ ከለኹ ቀቲሉኒ እንተበለ ኣብ ቅድሚ ኣላ ስብሓን ወተዓላ ፅባሕ ንግሆ እንታይ ትገብር ኢሎም ደጋጊሞም ምስ ተቐስሉ ክሳዕ ተጣቂሰ ኣነስ እዛ መዓልቲ እዚኣ ኣብ እስልምና ከም ብሓደሽ ኣትየ ነረ ተዝኸውን መሓሸኒ ነይሩ ይብል ማለት እዩ። ኢዘን እንታይ ዘርእየና ዘሎ ኣብዚ ቃል እዚ እኑ ዝኾነ ይኹን እንተ ደኣ እቲ ሙሽርክ ዝነበረ እንተ ደኣ ሸሃዳ ተቐባቢሉ ፍፁም ክትቀርቦ ከም ዘይብልካ እቲ ልቡ ዘሎ ረቢ ፈልጥ፣ ግን ብመልሓሱ እንተ ደኣ መጀመርያ እታ ሸሃዳ ገይሩ ከላስ ወዲ ሰብ እንታይ እዩ ዝርኢ እቲ ኣብ ቅድሚኡ ዘሎ እቲ ብሉፅ እቲ ግዳማዊ ተግባር እዩ ዘርኢ ማለት እዩ። ፈኢዘን እታ ቀዳመይቲ ነጥቢ እዚኣ ትኸውን ማለት እዩ። ኣብ እስልምና ተኣቱ ማለት እዩ ብኣኻ እስልምና ተኣቱ እንተ ደኣ ንሳ ዘይበልካ ግን ኣብ ካሕደት ኣለኻ ማለት እዩ፣ ኣብ ሽርክ ኣለኻ፣ ኣብ ጥፋእት ኣለኻ ማለት እዩ። ሸሃደት ኣን ላኢላሃ ኢለላ ኩላህና ንፈልጣ ኢና እኑ ብጀካ ኣላ ስብሓን ወተዓላ ካልእ ኣምልኾት ክወሃብ ዝፍቀድ ናይ ብሓቂ ኣምልኾት ዝግብኦ ብጀካ ኣላ ስብሓን ወተዓላ ካልእ የለን ማለት እዩ። ስለዚ ናይ ግድን ንኣላ ስብሓን ወተዓላ ሓደነቱ ትሕልወሉ እሱ ጎይታ ኮይኑ ተኣምነሉ ከለኻ እነቢ ስለ ላሁ ለ ወሰለም እውን ልኡኽ ኣላ ስብሓን ወተዓላ ከም ምዃኖም ትምስክር ማለት እዩ። ምስከራ ክበሃል ከሎ መስኪርካ ክትበሃል ከለኻ ልከ ነዚ ሓደ ነገር ብዓይንኻ ከም ዝረአኻዮ ጌርካ ተኣምነሉ ኣለኻ ማለት እዩ። ዛሊክ ኣሽሃዱ ይብል ማለት እዩ። ሓደ ሰብ ምስክር ምስክር መዓሲ ዝኸውን ወዲ ሰብ ምስክር ከይረአየን ከይሰምዐን ኣይኮኑን እዩ። ስለዚ
ትሑዝ ነገር ጭቡጥ ነገር ኣለካ ማለት እዩ ኣሽሃዶ ክትብል ከለኻ እቲ እምነትካ ሓያል እምነት ልክ ከም ምስክር ከብቃዓካ ዝኽእል ከም ብዓይንኻ ዝረአኻን ብእዝንኻ ዝሰማዕካን ጌርካ ተቐቢልካዮ ማለት እዩ። ካልይቲ ነጥቢ ኣብዛ ሓዲስ እዚኣ ተጠቐሰ ጠብዓ ኢቃመቱ ሰላ ትብል ማለት እዩ። ኢቃመቱ ሰላ ጠብዓ ከምቲ ኩሉ ግዜ ንገልፆ ነዛ ሰላት ከምቲ ግቡእ ከምቲ ኣላ ስብሓን ወተዓላ ጌርኩም ኣቁምዋ ዝበለና ኩሉ ናታ ቅድሚ ኩነትን ናታ መኣዝንን ኣርካን ናታ ከምኡ ውን ከምቲ ግቡእ ኣብ ግዜኣን ኣብ ወቕታን ሓሊና ከምቲ እነቢ صለ ላሁ ለ ወሰለም ሰሉ ከማ ረአይቱሙኒ ኡሰሊ ከምቲ ኣነ ከምቲ ኣሰጋግዳ ናተይ ገረ ከምቲ ናተይ ኣሰጋግዳ ጌርኩም ስበሉ ከምቲ ዝረአኹምኒ ከመይ ገረ ከምትሰግድ ዝረአኹምኒ ከምኡ ጌርኩም ስበሉ ስለ ዝበሉና ልካ ነቲ ኩሉ ምስቲ ሰላት ተኣሳሰረ ከምቲ ዝጥለብ ጌርና ክሰግዳ ከለና እዚዩ ኢቃመት ሰላ ዝበሃል ማለት እዩ። ስለዚ ሰላት ኣቑመያ ክትብል ከለኻ ጎባጥን ጠዋይ ክትከውን የብላን እንታይ እቲ ኣቋቑማናታ ትኽ ዝበለ ክኸውን ኣለዎ ማለት እዩ። ነቕ ዘይብል ኣቋቑማ ክኸውን ኣለዎ ማለት እዩ። እንተ ገለ ካብቲ ፈርዲ ካብቲ ሱና ካብቲ ገለ እተ ተጓዳድል ኮይንካ እዛ ሰላት እዚኣ እንታይ ትኸውን ኣላ ማለት እዩ። ከም ትግቡእ ኣይ ቀነዓትን ኣላ ማለት እዩ። ስለዚ ሽሩጥ ናታን እቲ ኣርካን ናታ ብቐንዲ ተን ዝዓበየ ሰኒን ሸርጥን ተን ኣርካን ዝበሃላ ንዕአን ክተማልአን ከለኻ እዚ ኢቃመት ሰላ ይበሃል ማለት እዩ። ጠብዓ ካብዚ ሓዲስ እዚ ገለ ዑለማ ተጠቂሞም ኣላ ስብሓን ነቢ ስለ ላሁ ለ ወሰለም ኦሚርቱ ኣን ኡቃትለ ናስ ኢሎም ክተቕሱም ከለዉ ካብቶም ክቕተሉ እውን ዝፍቀድ እቲ ዘይሰግድ እዩ ኢሎም ዑለማ ጠቂሶም ማለት እዩ። ኣነ ነቢ ስለ ላሁ ለ ወሰለም أمرت أن أقاتل الناس حتى يشهدوا أن لا إله إلا الله وأن محمد رسول الله ويقيم الصلاة لزبل إقامة الصلاة لزبل تولى الإمام النووي بل في هذا الحديث أن من ترك الصلاة عمدا يقتل معلت النافلة صلاة زقدفة نزل صلاة زي طبعا صلاة قد محجون تزاربنا لا نيرنا انتدع واجبكم مخانا أن آمنا كله فردكم مخانا أن آمنا كله انتدع فريتوا انتدع قدفوا ዑለማ ኣብ ክልተ ከም ተቐመቐሉ ገሊኦም ካፍር እዩ ኢሎም ገሊኦም ድማ ካፍር ኣይኮን ኢሎም እዚ ቅድሚ ሕጂ ጠቂስና ነርና። ግን ኣብዚኣ ሕጂ እንታይ መፅያ ዘላ ሓዳሽ ናይ ሃል ይቅትል ዶ ኣይቀተልን ሃል ደሙሁ ማዕሱም ኣው غይር ማዕሱም ሓደ ካብኦም ልኢማም ነዊ ቃል መን ተረከ ሰላ ዓምደን እናፈለጠ ዝገድብ ሰላት ፍርዱ መቕተልቲ እዩ ይብሉ ማለት እዩ። ዝኾነ ይኹን ኣስላማይ ኣሚኑ ተባሂሉ ሻዶ ላላ ላ ሙስሊም እናበለ ከሎ ኣስላማይ እናበለ ከሎ ነታ ሰላት ገድፍ ከሎ ይቕተል ይብሉ። ካፍቲ ዘቕረቦ መርትዖ ቀውሉ ላ ስብሓን ወተላ ስብሓን ወላ የቁል ፈኢን ታቡ ኣቃሙ ሰላተ ወኣተው ዘካተ ፈኸሉ ሰቢለሁም ፈኢዘን እዛ ኣያ እዚኣ ካፍቲ መርትዖታት ዘቕረቦ ማለት እዩ እቶም ክቕተል ኣለዎ ዝብሉ ማለት እዩ። النبي صلى الله عليه وسلم ناب كال حديث انتهى يبلو إنه يستعمل عليكم أمراء فتعرفون وتنكرون فمن كره فقد برئ ومن أنكر فقد سلم ولكن من رضي وتابع قالوا يا رسول الله ألا نقاتلهم قال لا ما صلوا فإذن أبزا مترشا قال لا ما صلوا انتدعى سوق بخيلهم إذن ነቶም ወላውን ነቶም መሪሕነት ዝሕዙ ነቶም ውላት ወይ ከዓ መራሕቲ ዝበሃሉ እንተ ደኣ ይሰግዱ ኮይኖም ኣይ ትቃትልዎም ኣይ ትዋግእዎም ኢሎም እነቢ ስለ ላሁ ዓለይሂ ወሰለም። ኢዘን እቲ ኩናት ንክትፈትከፍት ወይ ንክትከስት ወይ ከዓ መቕተልቲ መዓሲ ዝኸውን እንተ ደኣ እታ ሰላት ተገዲፋ ኢሎም ስለ ዝጠቐሱ እነቢ ስለ ላሁ ዓለይሂ ወሰለም በዚ ኢሎም ዑለማ ከም መርትዖ እውን ኣቕሪቦሞ ማለት እዩ። ታሪክ ሰላት ዓምደን እናፈለጠ ዝገድፍ ክቕትል ዝብል ከምኡ ውን ሓዲث ኣብ ሰዒድ ኣልኹድሪ ጠቂሶም ማለት እዩ። እሱ ከዓ እንታይ ይብል بዓث ዓሊ رض الله عنه وهو ብاليመን إلى النቢي صلى الله عليه وسلم ብذهبية فقسمه بين أربعة فقال رجل يا رسول الله اتق الله فقال ويلك أولست أحق من أهل الأرض أن يتق الله ثم ولى الرجل فقال خالد بن الوليد يا رسول الله ألا أضرب عنقه فقال لا لعله يكون يصلي لعله يكون يصلي معلت النبي صلى الله عليه وسلم حد جزي حد مت معلتي النبي صلى الله عليه وسلم كب سيدنا علي خب يمن زمط ورق جنزب نيرو معلتي ورق زي النبي صلى الله عليه وسلم مقيل مو أب أربعة سبات
ሰብ ሓደ ሰብኣይ ኣብቲ ቦታ ዝነበረ ያ ረሱላ ላ ይተቂ ላ ረቢ ፍራህ ኢሉ ያ ረሱላ ላ ረቢ ፍራህ ኢሉ ይዛረብ ማለት እዩ። ነቢ ስለ ላ ሰለም እዚ ዘረባ እዚ ኣቆጢዕዎም ማለት እዩ። ከመይ ጌርካ ዘረባ ኣነ እቲ ብዝያዳ ካብ ኩለኹም ፍራህ ረቢ ዝኸብኩም ፍራህ ረቢ ክኸውን ዘለንን ኣነ ንድ ከመይ ጌርካ ዘረባ እዚ ትብል ኢሎም መሊሶምሉ ማለት እዩ። ሽዑ እዚ ሰብኣይ እዚ ይኸይድ ማለት እዩ። ምስ ከደ ካድ ንብል መፅኡ ያ ረሱላ ላ እዚ ሰብ እዚ ከይደ ዶ ክቆትሎ ይብሎ ማለት እዩ። ነቢ ስለ ላ ለ ሰለም ላዓለሁ ኣን የኩን ይሰሊ ምናልባሽ ካብቶም ዝሰግዱ ከይከውን እሞኒ ንሕና እቲ ዝበሎ ዘረባ ዓብ ገበን እዩ ነይሩ ግን እዚ ሰብ እዚ እንተ ሸሃደት ኣን ላ ኢላ ላ ዝበለ ከም ኣስላማይ መጠን ከምኡውን ሰግድ እንተ ኮይኑስ ደሙ ሓላል ኣይኮነን ንኽቐተል ኢሎም ይመልሱ ማለት እዩ። ፈኢዘን ላዓለሁ ኣን የኩን ይሰሊ ኢሎም እቶም ዑለማ ደሊል ዓላ ኣኑ ሰላት ደምካ ሓላል ኣይትገብሮን እያ እንታይ ደኣ ደምካ ትሕልዎ ማለት እዩ። ኢዘን ታሪክ ሰላት ሰላት ዝገደፈ ክቕተል ዝበሉ ዑለማ ሓደ ክልተ ይኮኑን እንታይ ደኣ ብዙሓት ዑለማ ዝበልዎ እዮም ከም በዓል ኢማም ማሊክ ወሻፍዒ ወኣሕመድ ወغይርህም በል ክሳዕ ልኢማም ኣብ ሓኒፋ እውን ኢሎም ማለት እዩ ክቐተል ኣለዎ። ግን በርዱ እዚኦም ካብቶም ቀዳሞት ክኾኑ ከለዎ እብን ልሙባረክ ወእስሓቅ ምን ራህወይ ሸክ ልእስላም ብን ተይምያ ኢማም ሸውካኒ እዞም ኩሎም ክቐተል ኣለዎ ዝበሉ እዮም ማለት እዩ። ኣብ ምንታይ ግን ተፈላለዮም ሃል ይቕተሉ ሓደን ኣም ክፍረን ያ ክልተ ዓይነት ኣሎ ማለት ክቐተሉ እንከሎስ ካፍር ኮይኑ ክሒዱ ድዩ ዝቐተል ዘሎ ወይስ ሓደን ማለት ሕኩም ናቱ ፍርድ ናቱ ኣስላማ እዩ ግን ክቐተሉ እከሎ ልክዕ ከምቲ ሰብ ዝቐተለ ዝቐተሎ ወይ ከዓ ከምቲ ተመርዒዩ ዝነበረ ተመርዒዩ እከሎ ዝሙና ዝፈፀመ ዝቕተሎ ከምኡ እዩ ኢሎም ሓድ ማለት እዚ ማለት እዩ ከም መቕፃዕቲ ማለት ኣብዚኣ ተፈላለዮም ማለት እዩ። ኣብ ሓኒፋ ወማሊክ ወሻፍዒ ይቕተሉ ሓደን ይብሉ። ምክንያቱ እዛ ሰላት እዚኣ ጠብዓ ክገድፋ ከሎ መጀመርያ እውን እንተ ኣብዩ ክሕተት ኣለዎ ክንገር ኣለዎ ቶባ ንክብል ግዜ ይወሃብ ጠብ ኣብዚ እውን ተፈላለዮም ማለት እዩ። ክንደይ መዓልቲ ሓንቲ መዓልቲ ክልተ መዓልቲ ክሳዕ ሰለስተ መዓልቲ ዝበሉ ኣለዉ። ወልኢማም ኣሕመድ የቁል ይቕተሉ ኩፍረን ልኢማም ኣሕመድ ኢሉ ክቐተሉ እከሎ ከም ካሓዲ መጠን እዩ ዝቕተል ኢሎም ምክንያቱ ሙርተድ ካብ ዲን ንድሕሪት ከም ተመለሰ ከም ሙርተድ ስለ ዝቁፀር ብኡ ይቕተል ኢሎም ማለት እዩ። ኣብዚ ጉዳይ እዚ ሼክ ናስርዲን ኣልአልባኒ ብዛዕባ እዚኣ ነገር እዚኣ ጠቂሱ ማለት እዩ ኢሉ ወላ ንሕና ንኣብነት እቲ ተካሱለን ትህኪት ሰላት ዝገድፍ ገለ ዑለማ ይሕከም ብእስላም ኣስላማ ይኽብሉ ከለዉ ምክንያቱ እቲ ኣብ ልቡ ዘሎ ንሕና ኣይንፈልጦን ኢና። ምክንያቱ ናይ ብሓቂ እሱ ገዲፍዎ ዘሎ እቲ እምነቱ ፅኑዕ ኣሎን ብኣላ በቲ ሰላት ውን ዋጅብ ከም ምዃኑ ይኣምንን ኣይኣምንን እዚ እቲ ልቡ ዘሎ ረቢ እዩ ዝፈልጦ። ላኪን ንሕና እቲ ንሪኦ ዘለና ብትህኪት ይገድፎ እናበልና ከለና እቶም ዕለማ ገሊኦም ኣስላማ ይኽብሉ ከለዉ እንተ ደኣ ግን ኣብ ናይ ፍርዲ በፂሑ ኣብ መድረኽ ናይ መቕተልቲ እንተ ደኣ በፂሑ እስቲታባ እንተ ደኣ ተገይርዎ ማለት ቶባ በልና እዚ ትገብሮ ዘለካ ጌጋ እዩ ኢሎም መኺሮሞ ግዜ ሂቦሞ እሞ መጨረሻ እዚ ሰብ እዚ ወይ ንዓ ቶባይካ ናብ ሰላት ተመለስ ወይ እውን ክትቀተል ኢኻ ኢሎሞ ኣነስ ወላ ተቐተልኩምን ኣነ ኣይሰግድን እየ እንተ ኢሉ ኮይኑ እዚ ሰብ እዚ ይብል ክቐተል እንከሎ ከም ካፍር እዩ ዝቐተል። ምክንያቱ ምርጫ ተዋሂቡ እሞ ሂወቱ ንክትሓልፍ ትንፋሱ ንክሓልፍ ምርጫ ተዋሂቡ ትመወት ዶሕሸካ ወላ ክትሰግድ ኢሎሞ እሞታ ሰላት ማዓኑ ኣነ ኣስላማ እየ ኣነ ብዚ ሰላት እዚ ኣምን እየ እናበለ ከሎ እዚ ሰብ እዚ ኣብ መጨረሻ እንተ ደኣ ኣብዚ ተባፂሑ ምስኡ እሞ ከዓ እንተ ደኣ ኣነስ ኣብቲ ዘለኹዎ ሸኒ ኣይሰግድን ኢሉ ወላ ቅተሉን እንተ ደኣ ኢሉ እዚ ይብል ከም ካሓደ ክቀተል ኣለዎ ደኣ እምበር ከም ኣስላማይ ኮይኑ ማለት ሓደን ኣይቀተልን ለኣኖ እዚ እንተ ደኣ ምርጫ ተዋሂቡ ከምኡ ውን ካብ ነፍሱ ዝያዳ ዝዓቢ የለን እሞ ሕልፈት ነፍሲ እናበፅት ከላ ትንፋሶ ንክትሓልፍ እናተባህለ ከሎ ካብኣ ዝዓቢ የለን ንሳያታ ዝኸበረት ንዕኡ እሞ ንዓ ነዛ ትንፋሶ እዚኣ ንኸሕልፋ እንተ ደኣ ረድዩ ኣብ ክንዲ ሰላት ምስጋን እዚ ሰብ እዚ ብሓቂ እምነት ኣይነብሮን ማለት እዩ። ምክንያቱ ካሓደ ማለት እዩ ብክሕደት ስለ ዝኣምን ነቲ እምነቱ ንክሕሉ እዩ ገይርዎ። ኢዘን እዚ ካሓደ ብቁፅር ኣብ መቃብር ኣስላም ውን ክቕበር የብሉን ከምኡ ውን ፈፂሙ ኣይ ውረስ ኣይ ምረስ ይብል ማለት እዩ። እዘን እዚ ብዛዕባ ናይ ታ ናይ
ሰላት ማለት እዩ ኣብ መቕተልቲ ዘብፅሕ እተ ኮይኑ ናይ ሰላት ውን ብከምዚ ሸነኽ ክበፅሕ ይኽእል ማለት እዩ። ክቐተል ዩ ወይከዓ መቕተልቲ ክበሃል እከሎ ውን ዝኾነ ሰብ ዘይሰግድ ረኪብካዮ ይኮነ ሰብ ክቐትሎ ማለት ኣይኮነን። እንታይ ደኣ እዚ ብቤት ፍርድን ብቤቲ ኢማም ሙስሊሚን ብኡ ዝውሰን ማለት እዩ። ሳልሳይ ነጥቢ ኣብዚ ሓዲስ እዚኣ ተጠቐሰ ኢታ ዘካት ዘካት መሃብ ማለት እዩ። ዘካት እንተ ከፊሎም ውን ደሞምን ማሎም ውን ሕልው እዩ ዝብል ሓዲፍ ኣሎ ማለት እዩ። ጠብዓ ከምቲ ኩላና ንፈልጦ እንተ ዘካት ዋጅብ ኣይኮነን ኣብ ሸርዕ እስልምና የለን ኣብ ዲን እስልምና የለን ዝብል እተ ኮይኑ እዚ ክሒዱ ማለት እዩ ንገዛእ ርእሱ ኣስላማይ ኣይቁፀርን እዩ። ግን እንተ ደኣ እና ፈለጠ እንከሎ ማለት ዋጅብ ከም ምኳና ይኣምን እየ ግን ኣነ ኣይከፍልን እየ እተ ዝብል ኮይኑ እዚ ሰብ እዚ እቲ መራሒ እስልምና ዘሎ ናይቲ ሃገር ወይ ከዓ እቲ ኢማም ሙስሊሚን ብሓይሊ ወስዳ ካብኡ ማለት እዩ። ግን እንተ ደኣ ንኣብነት ብዙሓት ኮይኖም ሓንቲ ከተማ ብምልእታ ወይ ከዓ ሓንቲ ዓዲ ብምልእታ ኩሎም ተሰማሚዖም ንሕና ፈፂምና ኣይንኸፍለካን ኢና ወይ ከዓ እቲ ዘካት ኣይንህበካን ኢና እንተ ደኣ ኢሎም ኮይኖም እዚ ኢማም እዚ ይዋግኦም ማለት እዩ፣ ይቃለሶም ማለት እዩ፣ ብሓይሊ እውን ከኽፍሎም ኣለዎ ማለት እዩ። ነዚ ጉዳይ እዚ ነዚ ርእቶ እዚ ወይ ከዓ ነዚ ጉዳይ እዚ ብዝያዳ ዘብርህ ክምርትዖ ዝቐርብ ድማ ተግባር ናይ መን ማለት እዩ ናይ ሰይድና ኣቡበከር ናይ خليفة المسلمين خليفة رسول الله صلى الله عليه وسلم أبو بكر الصديق مالتي عن أبي هريرة قال لما توفي رسول الله صلى الله عليه وسلم وكان أبو بكر وكفر من كفر من العرب فقال عمر كيف تقاتل الناس وقد قال رسول الله صلى الله عليه وسلم أمرت أن أقاتل الناس حتى يقولوا لا إله إلا الله فمن قالها فقد عصم مني ماله ونفسه إلا بحقه وحسابه على الله فقال والله لأقاتلن من فرق بين الصلاة والزكاة فإن الزكاة حق المال والله لو منعوني عناقا كانوا يؤدونها إلى رسول الله صلى الله عليه وسلم لقاتلتهم على منعها فقال عمر فوالله ما هو إلا أن قد شرح الله صدر أبي بكر للقتال فعرفت أنه الحق. وفي لفظ آخر ولو منعوني عقالا بدل عناقا. إذن إذي حديث إذي النبي صلى الله عليه وسلم اسمته أبو بكر رضي الله عنه خليفة مسكونه قال يا خافتهم عرب نافتزنا بروه كحدة تملة سنيرهم كمون أبو بكر الصديق تزخفلوه زنبورون أي زكاة እነቢ صለ ላه ለ ሰለም ዝዎ ነበሩ ኣይንህበኒ ና ኢሎም ኣብዮም ማለት እዩ። ብመጠን ቀቢላታት ብመጠን ዓድታት ኮይኖም ተሰማሚዖም ኣይንኸፍልኒ ና ኢሎም ማለት እዩ። ዑመር ብን ከጣብ ረ ላه ን መፅኡ ንሰይድና ኣብበከር ይብሎም ከመይ ጌርካ ሞ ሕጂ ንዋግኦም ትብል ኣለኻ ነዞም ሰባት እዚኦም ሲ ክንዋግኦም ኣለና ብሓይሊ ከነኽፍሎም ኣለና ዘካት ትብል። ምክንያቱ እነቢ صለ ላه ለ ሰለም أمرت أن أقاتل الناس حتى يقولوا لا إله إلا الله سلزبل زوم سوات زيوم نتا لا إله إلا الله يقدفوا أنا أسلامنا أنا أمنا إليهم قن ترأي ناي الزكاة يوم أبي يوم زلوا إلو تزاربوا مالتيو. فأبو بكر الصديق رضي الله عنه يبل والله لو قاتلنا من فرق بين الصلاة والزكاة أنا أمونغو صلاة أمونغو زكاة زفلا عليه صلاة كسجد زكاة أكفل زبل زي أنا خواقو إيه ምክንያቱ ዘካት ልክዕ ካብቲ ናይ ማል ናይ ገንዘብ ካብኡ ክትወፅእ ዘለዋ እያ። ከምኡ ውን ወላ እንተ ደኣ እዞም ሰባት እዚኦም ንነቢ ስለ ላሁ ለ ወሰለም ዝኸፍልዎ ዝነበሩ ወላ እውን ሓንቲ ማሕስእትኹን እንተ ደኣ ንነቢ ስ ሰለም ትኸፍል ነይራ ኮይና እሞ ብድሕሪኡ ኣይንኸፍላን ኢና ኢሎም እንተ ኣብዮም ኣነ ክዋግኦም እየ ኢሉ ማለት እዩ። ኣብ መጨረሻ ሰይድና ዑመር ይብል እቲ ጉዳይ ምስ ረኣኽዎ ኣብበክር ስዲቅ ነዚ ነገር እዚ الله سبحانه وتعالى لبو خفيتلو مسراه ت حقي مس أبوبكر كم زلو فليط يبل ملت ي كمت استقصنا دم يقول الله سبحانه وتعالى فإن تابوا وأقاموا الصلاة وآتوا الزكاة فخلوا سبيلهم نيعت زم صلاة زيم حد إد كينم كلهم انت كم جمعة خينم كم عدي كم كتم عملت خينم انت نت مراح اسلمنا زلو زكاة ينخفلنا انت إلم زي مراح اسلمنا زي زي إمام زي ክዋግኦም ይግባእ ማለት እዩ። ከምቲ ሰይድና ዑመር ሰይድና ኣቡበከር ንሓርብ ልሙርተዲን ነቶም ሙርተዲን ተዋግእዎም ማለት እዩ። እዘን ኣብበክር ስዲቅ እንታይ ርእዩና ማለት እዩ እዚ
ካብቲ ቀንድታት እስልምና እቲ ነቢ صለى الله عለه وሰለም ኢላ ብሓቅሂ ዝበልዎ እቲ መሰል ናይ እስልምና እቲ ዘካት ክኽፈል ከም ዘለዎ ወዘካት ሓቅ ልማል ዝበሎ እዚ ሓቂ ከም ምዃኑ የርእየና ማለት እዩ። በል ገለ ዑለማ እውን ሓጅ ከምኡ ውን ስያም ኣይንፀውምን ኢና ኢሎም ከም ሃገር መጠን እንተ ኣብዮም ውን ከም ሓደ ሸነኽ ኮይኖም እንተ በል ሓታ ልኣዛን ይብሉ ዑለማ እንተ ሓንቲ ዓዲ ሓንቲ ገጠር ሓንቲ ከተማ ንሕና ኣይንእዝን ኢና ብዘይ ኣዛን ኢና ነሰግድ ኢሎም ኩሎም ተሰማሚዖም እንተ ኣብዮም ኣዛን ዝበሃል ኣይንእዝና እንተ ኢሎም እቲ መራሒ እስልምና ዘሎ ነዞም ሰባት እዚኦም ክዋግኦም ይግብኦ። ምክንያቱ ሓደ ካብቲ ሸዓኢረ እስላም ስለዝኾነ ነዚ ሸዒራ እዚ ስለዝኣበዩ ከም እኩባት ኮይኖም ነዚ ጉዳይ እዚ ስለዝሓለውዎን ስለዝተኸላኸልሉን እዞም ሰባት እዚኦም እቲ ዝገብርዎ ዘለዉ ዓብዪ ጌጋ ስለዝኾነ ክንዋግኦም ኣለና ይብሉ ማለት እዩ። ስለዚ እቲ ናይ ሰላት ዝፈላለዮ ካብቲ ካልእ እንታይ ማለት እዩ? ሰላት ወላ እውን ሓደ ንበይኑ እንተ ኣብዩ ንበይኑ ይፍረድ ማለት እዩ። ኣብ ዘካት ግን ሓደ ክልተ እንተ ኮይኖም ኣብ መቕተልቲ ብፅሓን ይምሶም ምክንያቱ ብኣኩናት ዘብፅሕ እንተ ከም ጉጅለ ኮይኖም ከም ሃገር ኮይኖም ከም ከተማ ኮይኖም ከም ገጠር ኮይኖም ኩሎም ተሰማሚዖም ሓደ ሸነኽ ኮይኖም እንተ ነዚ ጉዳይ እዚ ነፂጎሞ እዮም ዝቕተሉ። ኣማ ኣብ ሰላት ክኸውን ከሎ ኣብ ሰላት ክዛረቡ ከለዉ ሰላት ናይ ግሊ ስራሕ ስለዝኾነ እቲ ሰላት ዝገድፍ ዘሎ እንተ ተመኺሩ ግዜ ተዋሂቡ እሞ ከዓ ኣብ መጨረሻ እንተ ኣብዩ ክቐተል ኣለዎ ዝበሉ እዚ ወላ ሓደ ንበይኑ ኹን እንተ ኣብዩ ይቕተል ማለት እዩ። ኣብዚ ሓዲስ እዚ እውን ካብቲ ደምካ ሓደ ዝሰዶ ማለት ከዓ ደምካ ንክትቀተል ንክፈስስ ሓላል ዝገብሮ ድማ ብሓፈሽኡ ኣብ መጨረሻ ተጠቂሱሎ ማለት እዩ። ኢላ ብሓቅ እስላም ዓሰሙ ምኒ ድማእሁም ወኣምዋልሁም ኢላ ብሓቅ እስላም ኢሎም ነቢ ለ ላሁ ለ ወሰለም ወልሓቅ ኣብዚ ሓቅ እስላም ብማለት እንተ ደኣ ሓደ ዓይነት ፍርዲ ብእስልምና ተፈረደሎ እንተ ኮይኑ ንክቀተል እተ ተፈሪዱ ኣብዚ ጉዳይ እዚ ይቕትል ማለት እዩ። ከም ንኣብነት እተ ሓደ ሰብ እናፈለጠን ተዓሙድ እንተ ገይሩ ንሰብ ቀቲሉ እዚ ሕጂ ይቀተል ኣለዎ። እዛኒ ባዕደ ልእሕሳን ዘማዊ ማለት እዩ። እንተ እዚ ሰብ እዚ ተመሪዑ ከሎ እንተ ዘሚኡ ረጅም ዝበሃል መቕተልቲ ይፍረድ። ሪዳ ካብቲ እስልምና እንተ ሓደ ሰብ እውን ወፂኡ ንምንታይ ይፍረድ? ንመቕተልቲ እውን ይፍረድ ማለት እዩ። ከማ ቃል ነቢ ስ ሰለም ላ የሕሉ ደሙ ምርእን ሙስሊምን يشهد أن لا إله إلا الله وأني رسول الله إلا بإحدى ثلاث ዝኾن يኹن أسلمي لا إله إلا الله ዝብل وأن محمد رسول الله ዝብل أسلمي فፂم دم خفسس أيفቀድن ዩ حلل يكن حرم ዩ إلا بإحدى ثلاث بحنቲ ካብዘن ثلثة نገራت يብل النبي صلى ه عيه وسلم قدمይቲ الثيب الزاني ካلأيቲ والنفس بالنفس ثلثيቲ والتارك لدينه المفارق للجماعة እዚአን ሰለስተ እየን ማለት እዩ። እሰይብ ዛኒ እመቕሱድ እቲ ትምርዒ ከሎ ዝሙ ማለት እዩ። ወነፍሱ ብነፍስ ማለት ነፍሲ ሰብ ዘሕለፈ ሰብ ዝቐተለ እውን መቕተልቲ ዝጠምዓን ብጌጋ ኣይኮነን እንታይ ደኣ ፈሊጥካ መቕተልቲ ክትገብር ክትፍፅም ከለካ ማለት እዩ። እዚ እውን ይቕተል ማለት እዩ። ወታሪኩ ሊዲንሂ አልሙፋሪቅ ልልጀማዓ ከምኡ ውን ዲኑ ገዲፉ ኣብ ዲን እስላም ገዲፉ ኣብ ካልእ ዲን ዝኸደ ነቶም ህዝቡ ገዲፉ ናብ ካልኦት ተፀንበረ እዚ እንታይ ይኸውን ማለት እዩ? እዚኦም ንክቕተሉ ፍቓድ ኣሎ ማለት እዩ። ስለዚ እንተ ደኣ በዚ ገበናት እዚ ጭብጢ ተረኺቡ ወላ እውን እቶም ኣሽሃዱ አን ላኢላሃ ኢለላህ ዝብል ኣሽሃዱ አና ሙሓመድ ረሱሉላህ ዝብል ደሞም ንክፈስስ ንክቐተል ሓላል ከም ምዃኑ النبي صلى الله عليه وسلم حذر المالت. إذن من نطق بالشهادتين وصلى وزكى وقام بواجبات الدين ولم يرتكب ما يبيح دمه فقد حرم دمه وماله، فإذا فعلوا ذلك عصموا مني دماءهم. إذن اسلمنا حليوت واجباتنا اسلمنا قنطات اسلمنا أمال يزقيد قمون انتدع دم زفسس قبنات زيفت أما إذن سبزي دمه كل جزي حلو يخون مالتيو ንክቐተል ደሞ ንክፈስስ እውን ኣይፍቀድን እዩ። ኣብ መጨረሻ እዚ ሓዲስ እውን ነቢ ስለ ላ ሰለም የቁል ወሒሳብሁም ዓላ ላሂ ተዓላ። እንታይ ዘርእየና ዘሎ እዚ? ወሒሳብሁም ዓላ ላሂ ተዓላ። ንሕና ደቂ ሰባት ኣብ ኣዱንያ እንታይ ኢና ንርኢ? እቲ ግዳማዊ ተግባር ኢና ንርኢ። ማለት ኣብ ልቢ ሰብ ዘሎ ኣይንፈልጥ ኢና። እንተ ሓደ ኣነ ኣሽሃዱ አን ላ ኢላሃ ኢለላህ ዝበለ ሙእሚን እየ እንተ ኢሉካ
كم انتي تقبلو معناتيو كم مؤمن خا تقبلو معناتيو كم أسلم أي متن خا تقبلو قبل بزول لكن من يفلطو بجك الله سبحانه وتعالى زفلطو يلم قال سبات ود منال باشا بسلمنا خا تقولو دليتنا يسمنا يكونن انتي دعا قال ناي الدنيا ربحه نخرك بيلو اتي يخون ناي جنزب كوينو ولا ون وان سامعتي دسيلاتو نعا نخيم رعيلو أنا خلاص مو أبسلمنا يأتويلو أبسلمنا يأتقون قن بحقي أفتلبو لا بالله سبحانه وتعالى أيأمن ولا بنبي محمد صلى الله عليه وسلم أيأمن ولا وانت أسلمنا كله ناي دين وكان أسلمنا كله كم حقين يا دين كوينو أي تسمع نخون قن ربحان جزيا وربحان طرمن أتي ويخون سلزي أزي أبتي تعامل ناتو بتقداماوي تكباراتو بوينا نوسم تلبدو اللقن من يفلطو الله سبحانه وتعالى يفلطو مالتو إذا كم من يزغطر كم منافق يزغطر ولا أون حدا سب انتدعى منافقكم مخانو الصخات فلطو خينكا من نسو أنا إلا وزراربو منافق يكون كون أنا بعد إيماني أنا مؤمنين انتدعى زبل كوين سبزي كم بعد إيمان كم إسلام إيخا تقبلو مالتو ثلاثي تي نحنا نريو تي قداماوي تكباري ذريو مالتو لكن الله سبحانه وتعالى نينا يرئي نتي لبي نتي ناي وشئي ذريو مالتو هفتي فوائد ربحاوي قاعد رمتات ناي زحري زي علماء زتقوصو انت دارينا انت يبلو تقبل إيمان زخون انت دعا بلدل امنت اعتقاد جازم انت دعا بلبها اللغينو ازي اخوري يبلو مالتو مخنياتو قليعهم انتا يبلغها ابنة تزيس كله بب مرتعوه اختامنوا لك تعلم الأدلة واجب يزبر اللوغن تقني كبز حديث زين ردو تعلم الأدلة واجب يكون مالتك مالتيسي نتي ابنتك نقول له ابنتك مرتعوتاتو نخط المهار نخط فلطن قديتا يكون مخنياتو ازي كان اي درجة يقن انت لا حقيا قنوع ابنتها لك هون ملبها ازي اخليو كمؤمن بخطبة صحتك المالتي كذلك أبزو حديث زي أنتاي نرئي معلتيو أنتم ربنا رب القلوب زبلو من الباش الله سبحانه وتعالى إيمان نايل بخات رأي زبلو ومخاء نتي كالئ تكبارات اسلمنا نعوه شلي لو مخور زدوليو إذا قد دايزي يقا خمزخوني معلت أتي تكبارات الأعمال من الإيمان كمزخوني معلت تكبارات اسلم الناس تحت إيمان ياتو كمزخوني وهذا رد على المرجئة مرجئة زبها لون يرد قدم ويكا حجون كم جاندا ويكا آخم قجل انت زيل له تي السوم زبل وزن وبرو قليت هات سبات بقيقا ترد وترد أمه انت دع حد حدا نقرات زي قيقا وإذا حرام يختلهم كلها انت يبلغ مالتي ربي لبي إزري ربي رب القلوب ربنا لبي إزري يبلغ مالتي تي إيمان أب لبي إزري هو صح فاند إيمان أب لبي إزري أب زيف للي يلنقل እቲ ተግባራት ከይኻ ምንታይ ዝመንጨዎ እዩ ካብ ኢማንካ ዝመንጨዎ ዶ ይኮነ እንተ ደኣ ናይ ብሓቂ ኢማን ኣለካ ኮይኑስ እንተ ደኣ ድንዱል ኢማን ፅኑዕ ኢማን ኣለካ ኮይኑ ተግባራትካ ኩሉ ካብዚ እምነትካ እዚ ዝመንጨዎ ክኸውን እዩ ዝግብኦ ማለት እዩ ስለዚ ኢማን ተግባራት ኣየድልዮን ይክበሃል ኣይክእልን ምክንያቱ ኣብዚ ሓዲስ እንተዳርኢና እቲ ሸሃደት ላኢላ ኢለላ ንበይኑ እኩል ከም ዘይኮነ እንታይ ደኣ ቃም ሰላት ከም ዘድሊ ዘካት ከም ዘድሊ እዚ እውን ተግባራት ከም ዝኾነ كمو ون أبزا حديث ذي انتاي نتقام يبلو ثم أهل البدع بدع زفتهم السبات بدعتات زقبروا سبات هلو إذا بدع زي انتدع كافتي توحيد زي وصعهم كافتي حدنك الله سبحانه وتعالى مسؤو زقارات انتدع زي كوني إذا بدع زي تدع زفتهم وخوينه ممكن كفرهم عين خلاهم على سي تحتي أين بلوم هنا أهل البدع تكفيرهم أي في كدنيو انتدع أفتي توحيد هلو وخوينهم مالد تبدع عن قزاروسو حد عينتا يكونن قال بدعاتات الله مستي توحيد الله سبحانه وتعالى مسوز الجراجو انت لا مسوز الجراجو خوينو ازي وطيو مالتيو بين انت لا مسوز توحيد الجراجو خوينو كم جيجا كم جبن يقرب مالتيو قبول كم زي كونون يرد عنا مالتيو كما انه في الحديث اذا حديث زون زرينا ان النبي صلى الله عليه وسلم طبعا اب مكه خلو جينا اساس الاستعانتات ذاكل كفوا ايديكم النابلو ايدكم حازوا صبر قبور يوم دبلون يرم እቲ ትእዛዝ ግን እዚ ትእዛዝ ድማ ዳሕራይ ኣብ መዲና ምስከዱ ከም ተፈቐዶም መጀመርያ እቲ ወሪድዎም ዘሎ ሽግርን እቲ ዓመፅን ዓብ ስለ ዝኾነ ኣላ ስብሓን ወተዓላ ኣፍቂደሎም ማለት እዩ ብድሕሪኡ ድማ ኣላ ስብሓን ወተዓላ እውን ኣዚዝዎም ማለት እዩ ኩቲባ ዓለይኩም ልቅታሉ
وهو كرهنكم ኣብዚ ሓዲث ድማ أሚርቱ ማለት إذ النبي صلى الله عليه وسلم እዚ ክብሉ ከለዉ ከም ተኣዘዙ ጠቂሶም ማለት እዩ። እዚ ትእዛዝ ድማ ንዕኦም ብፍላይ ኣይኮነን እንታይ ደኣ ንዕኦም እዩ ነቲ እማናቶም ድማ ብሓፈሽኡ ማለት እቶም ብድሕሪኦም ዝሰዓቡ ኩለፋ ከም በዓል ኣብበክር ስዲቅ ኮይኖም ዑመር ዑስማን መሪሕነት ናይ እስልምና ሒዞም ዝኮኑ እውን እዚ ጉዳይ እዚ ይርእዮም ማለት እዩ። እቲ ጅሃድ እውን ቀፃሊ ከም ዝኾነ ንውሱን ግዜ ኣብ ግዜ ነቢ ስለ ላሁ ለ ሰለም ጥራይ ኣይኮነን እንታይ ደኣ ቀፃሊ ከም ዝኾነ ከም ዝቕፅል እውን እዩ ዘርእየና ዘሎ ማለት እዩ። إن شاء الله ناي يوم معلت درسنا بذي إيدم بهم ما شاء الله قل قولي هذا وأسأل الله سبحانه وتعالى أن ينفعنا بما سمعنا وأن يعلمنا ما ينفعنا وصلى الله على نبينا محمد وعلى آله وصحبه وسلم أجمعين.